ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። መበል ሻድሻይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ሒዝና ኣብ መስመር ተረኺብና ኣለና። ኣብ ዝሓለፈ መበል ሓምሻይ ክፋል ዛንታና ኢዮብ ንርግም ውላድ ከም ዝረኸቦን ብተዘዋዋሪ መንገዲ ብዛዕባ ደቁ ደሃይ ከም ዝገበረን ምስ ርግም ውላድ ድማ ንጽባሒቱ ክራኸቡ ቆጸራ ከም ዝሓዙ፣ ክሪስቶ ድማ ምስ ኣቦኡ ተባኢሱ ክሰቲ ድሕሪ ምውዓል ናብ ገዛ ናርዶስ ከይዱ ከም ዝሓደረን ንግሆ ምስ ናርዶስ ቆሪሱ ድማ ደሃይ ገዛ ክገብር ናብ ኣቦኡ ከም ዝኸደ፣ ክሪስቶ ንገዝኡ ምስ ከደ ድማ ርጉም ውላድ ናብ ናርዶስ ከም ዝመጸን ብዛዕባ ወለዳ ትፈልጦ ነገር እንተለዋ ከም ዝሓተታ ተኸታቲልና ኔርና። መበል ሻድሻይ ክፋል ዛንታና ትስዕብ። ሰናይ ምክትታል። እዋኑ ሰዓታት ምሳሕ እዩ። ክሪስቶ ምስ ናርዶስ ሓዲሩ እዩ ናብ ገዝኡ ዝኸደ። ክልተ ዓበይቲ ሓሳባት እናሰላሰለ ኣብ ኣፍ ደገ ገዝኡ በጽሐ። እቲ ቀዳማይ ሓሳብ ሎሚ ንግሆ ናርዶስ ዘበሰረቶ ዓቢ ብስራት ናርዶስ ጥንሲ ምሓዛ እዩ። እዚ ክስተት እዚ ተድላ ክፈጥረሉ እንከሎ፣ እቲ ካልኣይ ብዛዕባ ኣቦኡ ዝበሎ ኣዝዩ ኣነዋሪ ዝኾነ ዘረባ እዩ። ሓጎስን ሓዘንን ኣብ መኣዲ ሓሳባቱ ተሓዋዊሶም ኣለዉ። ክሪስቶ ማዕጾ ከፊቱ ናብ ውሽጢ ኣተወ። ሰራሕተኛ ገዛ ንበይና ጸንሓቶ። ባባ የለን ድዩ? የለውን፣ ኣይሓደሩን በለቶ። ክሪስቶ ንመልሲ ሰራሕተኛ ከይተገደሰ ናብ ውሽጢ ክፍሉ ኣተወ። ዘድልዮ ንብረት ይኹን ገንዘብ ከምኡ እውን ተኸዲንዎ ዘሎ ክዳውንቲ ቀይሩ ናብ መደቀሲ ኣቦኡ ከደ። ኣብቲ ገዛ ቅድሚ ሕጂ ይኣቱ ነይሩ እዩ። ሎሚ ግን ብዕምቆት ገዛ ኣቦኡ ክፍትሽ ደለየ። ኣቦኡ መን ምዃኑ፣ ኣዲኡ መን ምዃና ክፈልጥ ይደሊ ኣሎ። ኣብተን ናይ ኣርማድዮ ተመዛዝ ፈቲሹ ፈቲሹ ዝኾነ ነገር ክረክብ ኣይከኣለን። ኣብ ውሽጢ ኣርማድዮ ካብ ዘሎ ክዳውንቲ ኣቦኡ፣ ካብ ኣብ ኣታ ካባኖ ተንጠልጢሉ ዘሎ ባድላታት ኣብ ጁባ የእዳዉ እናእተወ ክፍትሽ ጀመረ። ኣብ ሓንቲ ድማ ትርር ዝበለ ነገር ረኸበ። ኣውጺኡ ምስ ረኣያ ስእሊ ኮይና ጸንሓቶ። እታ ስእሊ ክልተ ጓልን ወድን ብንኣሽትኦም ዝተሳእልዎ ነበረ። ብድሕሪኣ እንተገምጠላ ደቂ ኢዮብ ዝብል ብብርዒ ዝተጻሕፈ ኣንበበ። ክሪስቶ ነታ ስእሊ ኣብ ጅብኡ የእተዋ። ካልእ እንተረኸበ ሃሰው ክብል ጀመረ። ማዕጾ ገልጠምጠም ክብል ምስ ሰምዐ ግን ካብ መደቀሲ ኣቦኡ ብምውጻእ ናብ ካንሸሎ ወጸ። ጎይትኦም ኣብ ደገ ሓዲሩ እዩ ዝመጽእ ዘሎ። ምስ ክሪስቶ ድማ ፊት ንፊት ተጋጠመ። ቢንያም ኢሉ ሰላም በሎ። ክሪስቶ መልሲ ዝበሃል ከይመለሰ ስቕ በለ። ጎይትኦም ንዓ ምሳይ ደልየካ ኣለኹ ብምባል መሪሕዎ ተበገሰ። ክሪስቶ ምስ ኣቦኡ ምዝርራብ ካብቲ ኣትይዎ ዘሎ ጭንቀት ክገላገል እምነት የሕዲሩ ኣሰር ኣቦኡ ሰዓበ። ጎይትኦም ኣብ ሳሎን ኮፍ ድሕሪ ምባል ክሪስቶ ኣብ መንጽሩ ኮፍ በለ። ቢንያም ወደይ፣ ትማሊ ዝተዛረብክዎ ዘረባ ኣይትሓዘለይ። ከምኡ ክብለካ ኣይነበረንን። ንስኻ ንዓይ ሓደ ወደይ ኢኻ። ካልእ ናተይ ዝብሎ ሰብ የብለይን በሎ ጎይትኦም ናብቲ ብሕጂ ዝኣልሞ ዘሎ ናይ መወዳእታ ክፍኣት ተግባሩ ብሜላ ንኽበጽሕ ልስሉስ ቃላትን ዘይከውን ታሪኽን ዝነግሮ ዘሎ። ክሪስቶ ቀው ኢሉ ክጥምቶ ድሕሪ ምጽናሕ፣ ሕራይ ባባ፣ ንስኻ ወላዲየይ ኢኻ። ወላዲተይ ከ ብኸመይ እያ ሞይታ? ጎይትኦም ክሪስቶ ዝሓተቶ ሕቶ ቀሊል ምዃኑ ብውሽጡ ፍሽኽ በለ። ይርድኣኒ እዩ ቢንያም ወደይ። ወላዲትካ ዮዲት እያ ትበሃል። ግና ዕድል ኣይገበርካን። ንስኻ ምስ ተወለድካ ኣብ ዓመትካ ሓሚማ ሞይታ። ፈጣሪ ፈቐደን በሎ። ኣብ መንጎ ክልቲኦም ስቕታ ሰፈነ። ክሪስቶ ነቲ ካብ ትማሊ ሙሉእ መዓልትን ለይትን ክጭነቐሉ ዝጸንሐ ቁሩብ ፍኹስ በሎ። ልቡ ግን ሙሉእ ብሙሉእ ክትርግእ ኣይከኣለትን። ቢንያም፣ ሕጂ ሓደ ሓሳብ ሓሲበ ኣለኹ። ንዓኻ ዝጠቅም እዩ በሎ ጎይትኦም። ክሪስቶ ንናርዶስ ናብ ስራሕ ምልሳ ዝብሎ መሲልዎ ገጹ ብርህ ኣበሎ። ጎይትኦም እውን ኣጸቢቑ ፈሊጥዎ ነበረ። ጎይትኦም ዘረብኡ ቀጸለ። ንስኻ እኹል ሰብ ኢኻ። ብንእስነትካ ኩሉ ክትርኢ ጽቡቕ እዩ። ሓሲበ ዝገብሮ ዘለኹ ምዃነይ ኣቐዲመ ክነግረካ ይደሊ። ናብ ወጻኢ ሃገር ክሰደካ ወሲነ ኣለኹ። ንዓኻ ኸ መን ክሕግዘካ ባባ? ብዛዕባይ ጸገም የብልካን። ደሓር ከኣ ነዊሕ ኣይትገብርን ኢኻ። ትሪኦ። እንተ ፈቲኻዮ ኣብኡ ትነብር። ኣይተሰማማዓካን ድማ ተዛዊርካ ትመጽእ በሎ ጎይትኦም። ክሪስቶ ሓፍ ብምባል፣ ባባ፣ ሓሲበ ክነግረካ እየ። ሕጂ ግን ቆጸራ ኣላትኒ ኢልዎ ኸደ። ክሪስቶ ኣብ መኪና ደይቡ ሓሳባት ከውርድን ከደይብን ጀመረ። ግና መዕለቢ ክረኽበሉ ኣይከኣለን። ነታ ካብ ባድላ ኣቦኡ ዝረኸባ ስእሊ ኣውጺኡ ቀው ኢሉ ጠመታ። እቲ ወዲ ንሱ ምዃኑ ኣለለዮ። እታ ጓል ግን ከለልያን ክፈልጣን ኣይከኣለን። ክሪስቶ መኪና ኣልዒሉ ናብ ቆጸርኡ ኸደ። ብገዛ ብርሃኑ ተብተብ እናበለ ርጉም ውላድ ናብ ማእከል ኣባሻውል ኣተወ። ምስ ናርዶስ ክዕልል ድሕሪ ምጽናሕዩ መረቕ ሸይጣን ንኽሰቲ ዝጎይ ዘሎ። ርጉም ውላድ ንኣረቂኡ መረቕ ሸይጣን ዝብሎ። ንንዳ ኣለም ጸጋም ናብ የማን ብምጥዋይ ነቲ ትማሊ ኣብቲ ጎደና እቲኣ ከስትዮ ዝወዓለ ሰብ እናዘከረ ናብ ባር ዓንተር ኣተወ። ርጉም ውላድ ኣብ ኩርናዕ ኮፍ ኢሉ መረቕ ሸይጣን ኣዘዘ። ኣብ ጅብኡ ዘሎ ገንዘብ ኣውጺኡ ቆጸሮ። ዋዕ፣ ነጃሕ እየ ዘለኹ በለ ብውሽጡ። ናይዚ ጽዑቕ ጭሕሚ ዘለዎ ሰብ ፍሉይ ዕድል ገይሩ ወሰዶ። ንኻልእ ሰብ ተዛሪብሉ ዘይፈልጥ ምስጢር የዕልልዎ እዩ። መን እዩ ግን ክሳብ ክንድዚ ዝግደሰለይ? ሓተታ ንነብሱ ርጉም ውላድ። እዮብ ክኸውን ኣይክእልን እዩ። ንሕልፈት ዶ ኣይኮነን ፍርዱ? ነታ ኣብ ፒኬሪ ተቐዲሓ ዝነበረት ኣረቂ ልዒሉ ግብ ኣበላ። ነብሰይ ይነግረኒ ኣሎ፣ ሓድሽ ነገር ተፈጢሩ ክኸውን ኣለዎ በለ ርጉም ውላድ። ዕቱብ ልዝብ ምስ ውሽጡ የካይድ ኣሎ። ንኽንደይ ዓመታት ኣብ ውሽጡ ጸይርዎ ዝኸደ ምስጢር እዮብን ደቁን ኩነታት ኣተዓባቢኦምን መዓልቲ ፍርዲ ጎይትኦም ዝተቓረበት መሰሎ። ብሓሳብ ናብ ድሕሪት ተመልሰ። ኩሉ ድማ ከም ተንቀሳቓሲ ስእሊ ኣብ ኣእምሮኡ ክወዛወዝ ጀመረ። ቅድሚ ምእሳሩ እዮብ እዩ። ርጉም ውላድ ነተን ካብ እዮብ ዝለመደን ክወስደን ኣብ ዝኸደሉ እዋን ጎይትኦም ምስኡ ይጸንሖ ነይሩ እዩ። ርጉም ውላድ ኣብ ባር ዓንተር ማእከል ኣባሻውል እዩ ዘሎ። መረቕ ሸይጣን ኣዚዙ ኣብ ህልም ዝበለ ዝኽርታት ናይ ትማሊ ኣተወ። ብዙሕ እዋን ኣጋጢምዎ እዩ። እዮብ ንበይኑ ኣብ ዝጸንሓሉ ናብ ጎይትኦም ይልእኮ ነይሩ እዩ። እንተኾነ ጎይትኦም ገይሩ ዝቕበሎ ጽውግውግ እናበለ እዩ መልእኽቱ ዝቕበል ነይሩ። ብሕያውነትን ሰብኣውነትን እዮብ ፍጹም ዘይዋገ ርጉም ውላድ ንሱ እውን ንጎይትኦም ይፈትዎ ኣይነበረን። እዮብ ማለት ንዕኡ ኣቦ እዩ። ካብ ወለዱ ዘይረኸቦ ክብረት እዩ ዝረኽቦ ነይሩ። ሓደ መዓልቲ ክልቲኦም ኣብ ዘለውሉ ኣጋጣሚ ርጉም ውላድ እትው በለ። ኣታ ነዚ ሰብ እዚ ኔው ዘይትብሎ፣ ጽባሕ ንግሆ ገለ ምስ ገበረካ ከይትጠዓስ በጃኻ። ጎይትኦም ንእዮብ ክብሎ እንከሎ ኣብ የእዛኑ በጽሓ። ኣታ እንታይ ገይርካ? ፈትዩ መዓስ ኮይኑ? ሰብ ፈትዩ ከምዚ ዝኸውን ኣሎ ኢልካ ትሓስብ? በሎ እዮብ። ርጉም ውላድ ፍሽኽ እናበለ ርጉም ውላድ ክዛረብ ደለየ። ግን ክብሪ ነቲ ከም ሰብ ዘኽብሮ እዮብ ክብል ስቕታ መረጸ። እዮብ ካብ ጅብኡ ገንዘብ ኣውጺኡ እናሃቦ፣ ብዙሕ ኣይትስተ፣ ሕራይ ነብስኻ ኣይትጉዳእ ኢኻ በሎ። ርጉም ውላድ ገንዘቡ ተቐቢሉ ከደ። ርጉም ውላድ ባህ ኢልዎ እዩ ዝሰቲ ዘሎ። ኣብ ኣባሻውል ዘይኮነ ገዛውቱ ኣርባዕተ ኣስመራ እዩ። ኮይኑ ግን ካብ ኣባሻውል ተፈልዩ ኣይፈለጥን እዩ። ብዘረባ ርጉም ውላድ ዘይግረም ሰብ ኣይነበረን። ፍላስፋ ዝብልዎ ሰባት ኣይሰኣኑን እዮም። ርጉም ውላድ ሽጋራ ወሊዑ ትኪ ኡፍ እናበለ ዝኽርታቱ ይቕጽል። ኣብ እንዳ ኢዮብ ሓዘን ኮነ። ካብ ጽባሕ ሞት በዓልቲ ቤት ኢዮብ ጀሚሩ ክሳብ ኣርብዓ ዝሓልፍ ካብቲ ገዛ ኣይተፈለየን። ኣብዚ ሰዓት እዚ እምበኣር ንደቂ ኢዮብ ዝርእዮም። ኣርብዓ ሓሊፉ ኢዮብ ናብ ቤት ማእሰርቲ ሰምበል ንሕልፈት ኣተወ። ጎይትኦም ብመሰረት ለበዋ ኢዮብ ንኽልቲኦም ደቁ ክወስዶም እንከሎ ርጉም ውላድ ኣብቲ ቦታ ነበረ። ገዛ እንዳ ጎይትኦም ኣበይ ምዃኑ ዝፈልጥ ዝነበረ ርጉም ውላድ ንክልቲኦም ደቁ ይከታተሎም ነበረ። ንክሪስቶ ወዲ ኢዮብ ምዃኑ ይፈልጥ እዩ። ንሱ ምስ ጎይትኦም እዩ ዝነብር። ንናርዶስ ድማ ስጋብ ገዛኣ ፈልያ እትነብር፣ ስጋብዛ ኣብ ባር ዓንተር ኮይኑ መረቕ ሸይጣን ዝሰትየላ ዘሎ ግዜ እቲ ምስጢር ብጀካ ንሓደ ሰብ ንኻልእ በጭቕ ኣየበሎን። ርጉም ውላድ ሕሳቡ ከፊሉ ካብ ባር ዓንተር ወጸ። እንተዘይተበሪህዎ ክደርፍ ኣይደልን እዩ። ዘይከውን ነገር እንተሪኡ ወይ እንተሰሚዑ ግን ዓው እናበለ እዩ ዝደርፍ። ምርካብ ነቲ ትማሊ ዝርንዛሕ ክነብዕ ዝረኣዮ ጨሓም ሰብኣይ ክቱር ህንጥይነት ሓደሮ። ሰብኣይ ክበኪ የብሉን ዝብል እምነት ኣለዎ። እሞኸ ጨሓም ሰብኣይ። ገለ ከቢድ ምስጢር ኣለዎ እምበር ሰብኣይ ከምዚ ገይሩ ክነብዕ? በለ ብውሽጡ ርጉም ውላድ ናብ ጎደና ከረን እናተጠውየ። በተን ብየማነ ጸጋሙ ተሪለን ዘለዋ እንዳ መሸጣ ኤሌክትሮኒክስ ዝውላዕ ሙዚቃ ኣእዛኑ ስለ ዝጸመመ ብክልተ ኣእዳዉ ንኽልተ እዛኑ ዓቢስዎ ሓለፈ። ካብ ንግህኡ ልቡ ዝተተንከፈ ዛንታ ካብታ ሕያዋይ ኣቦ ሰብኣውነት ዘለዎ ክቡር ሰብ መን ምዃነይ ኣይፈልጥን እየ ዝበለቶ ኣንፈት እዚ ምስጢር መመሊሱ ክዝክሮን ብሕርቃን ንጎይትኦም ብኽልተ ኣእዳዉ ክሳዱ ክሓንቆ ኣብ ቅድሚ ዓይኑ ብሃሳስ ምስሊ ቅጅል በሎ። ኣበይ እሞ፣ ኣበይ እሞ ኢዮብ ተዝወጽእ? በለ ብውሽጡ ርጉም ውላድ። ንሕልፈት ተፈሪዱ፣ ንሕልፈት ተፈሪዱ። በለ ብውሽጡ ተስፍኡ መሬት ክዘብጥ ተፈለጦ። ቆጸራ ርጉም ውላድ ኣብ ሰንትራል ሆቴል እዩ። ብፒያሳ ሚካኤል ኣቢሉ ናብ ሲነማ ዳንተ ኣቕንዐ። ኣብ ዓራት ተጋዲማ ነበረት። ኣብ ህይወታ እትዝክሮ ነገር ወላ ሓደ የብላን። ብዘይካ ክሪስቶ ኣፍቃሪኣ ንሱ እዩ ናይ መጀመርታ ዓለማ። ትርጉም ወለዲ ኣይትፈልጥን እያ። ብዓቢኡ ኸኣ ትርጉም መንነት። ንክልቲኦም ኣቐዲማ ንክሪስቶ ብድሕሪኡ ንርጉም ውላድ ካብ ገዝኣ ዘፋነወቶም ናርዶስ ኣብ ኣእምሮኣ ኣትዩ ክርብሻ ዝጀመረ ሓሳብ እንተሎ ናይ ክሪስቶ እዩ። ምስ ኣቦኡ ተፈጢሩ ዘሎ ግጭት ይፍታሕ ዶ ይኸውን ዝብል ነበረ። ንሳ ድሌታ ክሪስቶ ቅሳነት ክረክብ እሞ ነቲ ተጠኒሱ ዘሎ ቆልዓ ብሓደ ኮይኖም ሕጉስ ህይወት ክነብሩ እዩ። ንሱ እንተቐሲኑ ንሳ ቀሲና ስለ ዝኾነ። ናርዶስ ክርድኣ ብዘይክእል ምኽንያት ውሽጣ ክርበሽ ጀመረ። ናብዛ ዓለም ካብ እትፍጠር ጀሚራ ክሳብ እዛ መዓልቲ እዚኣ ኣብ ናታ ታሪኽ እያ ትነብር ነይራ። ከም ኩሉ ሰብ ብዛዕባ ካልእ ሓረግ ወለዶታት ዘርዚሩ ዝነግር ናርዶስ ዘርዚራ እትነግሮ ታሪኽ የብላን። ናርዶስ ኢዮብ በቃ ኣኺልዋ፣ ካብኣ ክትሓልፍ ኣይትኽእልን እያ። ናርዶስ ካብ መደቀሲኣ ተሲኣ ማይ ሰተየት። እቲ ኣብ ከብዳ ዘሎ ድቂ ሓረግ ወለዶታት ክፈጥረላን ሓድሽ መንነት ክትዘርእን ኣካል ሕብረተሰብ ኮይና ብዘይ ስክፍታ ክትነብር ከም ዘኽእላ እምነት ኣለዋ። ናብ መደቀሲኣ ተመልሰት። ኣብ ስራሕ ዓለም ኣብ ዝነበረትሉ ግዜ እዩ ኩነታት ነብሳ ክትፈልጥ ብምሕሳብ እያ ናብ ሕክምና ዝኸደት። ካብ ሽዑ ክሳብ ሎሚ ድማ ኣብ ውሽጣዊ ሓጎስ ጸኒሓ። ኮይኑ ግን ዘይተጸበየቶ ክስተት ኣብ ልዕሊ ኣስራሒኣን ኣብ ልዕሊ ኣፍቃሪኣን ዝተፈጥረ። ወላዲኣ እንታይ መልክዕ ኣለዎ? ጸሊም ድዩ ቀይሕ? ከደራይ ድዩ? ከምኡ እውን ነዊሕ ድዩ ሓጺር? ትፈልጦ የብላን። እቲ ዝኸፍአ ኣብ ዓለም ወዲ ሰብ ብዝፈጠሮ እከይ ተግባር ስድራ ቤትካ ምስኣን እዩ። ምስ ክሪስቶ ፍቕራዊ ጉዕዞ ካብ እትጅምር ግን መቐረት ዓለም ረኸበትሉ። ናተይ እትብሎ ኩሉ ናይ ውሽጣ ነጺሃ እተካፍሎ ሰብ ስለ ዝረኸበት ክሪስቶ እዚ ዛንታ ናይ ናርዶስ ይፈልጥ እዩ። ክገብሮ ዝኽእል ስለ ዘየለ ግን ንናርዶስ ከምዛ ዘላታ ንኸፍቅራን ንኽቕበላን እቲ ኣብ ፍቕሪ ከም ዝወድቕ ዝገበሮ ኣእምሮኡ ንናርዶስ መን እያ ብዘየገድስ ቀንዲ ዘገድሶ ፍቕራ ጥራይ ምዃኑ ብምእማን እዩ። ናርዶስ ኣብዛ ሰዓት እዚኣ እትጽበዮ ነገር እንተልይዋ ደሃይ ናይ ክሪስቶ እዩ። እቲ ኣብ ውሽጣ ዝርብሻ ዝነበረ ሓሳብ ንሱ እዩ። ካልእ ሓሳብ ወይ ካልእ ዝኽሪ ኣብ ከብሒ ኣእምሮኣ ስለ ዘየለ። ዝኸበርኩም ተኸታተልቲ መደባትና፣ ሻዱሻይ ክፋል ተኸታታሊት ልቢ ወለድ ንብዓት እቲ ጨሓም ኣብዚ ክንዛዝም ኢና። ሻውዓይ ክፋል ኣብ ዝቕጽል መደብና ተኸታተሉ። ላይክ ምግባር ኣይትረስዑ። ወድሓንኩም።